ሻሎም ቤተሰብ እግዚአብሔር አምላኽ ከመይ ጸኒሕኩም አናኹም ሰላሕ አዲኔ ሎሚ ዝበለጸ ቃል ንዝበለጸ መዓልቲ ድብል ፕሮግራምና ኢና ንካፈል ደለና ንጎ ድወርድ እዩ ኣብዝናትና ቻነል ሰብስክራይብ ላይክ ነታናይ ደወል ምልክት ተዳጻይትኩም ሁሉ ጊዜ ክመጸኩም ማለት እዩ ሎሚ ንካፈሎ ቃል ከምዚ ዝብል እዩ ሓይሉ ብድኻም ይድፍጸም ዝብል እዩ ሓይሉ ብድኻም ይድፍጸም መጽሐፍ ቅዱስ ክዛረብ ከሎ ቆሮንጦስ ምዕራፍ 12 خلای ቆሮንጦስ ከምዚ ይብል ካብ ጥቕሲ 8 ካብ ጥቕሲ 7 ብምኽንያት እቲ ኣዝዩ ብሉጽ ራእይ እምብዛ ምእንቲ ከይዕበ ኸኣ ኣብ ስጋይ ግራጭ ተዋሃበኒ እምብዛ ምእንቲ ከይዕበ መልአኽ ሰይጣን ከሰቅየኒ ተዋሃበኒ እዚ ኻባይ ክርሕቕ ብዛዕባኡ ንጎይታ 3 ሰዓት ለመንክዎ ንሱ ኸኣ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ተሓጓስ ብድኻመይ ክምካሕ እየ እምበኣርከ ምዝደክም ሽዑየ ዝብርትዕ እሞ ምእንቲ ክርስቶስ ኢለ ብድኻም ብጸርፊ ብሓሳር ብምስጓግ ብጸበባ ክሕጎስ እየ ሪኹም ሐዋርያ ጳውሎስ እግዚአብሔር አምላኽ ሓደ ነገር ነጊሮ ሓይለይ ብድኻም ዝፍጸም ጸጋ ይኣኽለካ ኢልዎ ልክዕ ዛ ቃል እዚኣ ምስ ሰምዐ ምዝደክም ሽዑየ ዝብርትዕ ኢሉ ድኻም ኢሉ ዝጽውዖ ዘሎ እንታይ ዓይነት ድኻም እንተዳኢልኩምኒ ኣብ ህይወቱ ስጉኡ ክምልሶ ዘይክእል ስጉኡ ክጻውሮ ዘይክእል መከራታት ንፋሳት ስለ ጎይታ ማእሰርቲ ጸበባ ስደት ነዚኦም ይድኻም ዝብሎም ዘሎ ሪኢኹም ኣሕዋት ከምዚኦም ዓይነት ነገራት ኣብ ዙርያኻ ክመጹ ከለዉ ስጋኻ ምላሽ መሃብ ክስእን ከሎ ልዕሊ ዓቕሚ ስጋኻ ክኾኑ ከለዉ ሽዑ ናተይ ሓይሊ ክትርኢ ኢኻ እዩ ዝብሎ ዘሎ እግዚአብሔር ለካ ኣእምሮና ምምላስ ኣብ ዝሰኣኖ ጊዜ ሽዑ ኢና ናይ ጎይታ ሓይሊ ብህይወትና ንርኢ ስጋና ምምላስ ኣብ ዝሰኣኖ ጊዜ ሽዑ ኢና ናይ ጎይታ ሓይሊ ብህይወትና ንርኢ ስለዚ ጳውሎስ በቃ ምዝደክም ዝብርትዕ እሞ ኢሉ ብድኻመይ ኣዝየ ክሕጎስ ኢሉ ማለት ኣብ ዙርያይ ኣነ መልሲ ክቦም ዘይክእል መከራታት ክመጹ ከለዉ ነገራት ክመጹ ከለዉ ክሕጎስ ኢሉ ንምንታይ ክሕጎስ ምኽንያቱ ሓይሊ ኣምላኽ ንምርኣይ ክጥቀመሎም ሎሚ ናይ ጳውሎስ ኣእምሮ ይሃልወና ኣብ ዙርያኹም ከዳኹምኩም ዝመጹ ዘበሉ ልዕሊ ዓቕምኩም ዝኾኑኩም ዘበሉ ብስጋኹም መልሲ ዝሰኣንኩምሎም ዘበለ ተሓጎሱሎም ንምንታይ መሲልኩም ብስጋኹም ኣይከኣልኩም ንምሽ እወ ናይ ኣምላኽ ክእለት ክትርኢሎም ኢኹም ናይ ኣምላኽ ጸጋ ክትርኢሎም ኢኹም ናይ ኣምላኽ ሓይሊ ክትርኢሎም ኢኹም ስለዚ ኣብ ዙርያኹም ዝመጹኹም መከራ ኣብ ክንዲ ዝቐብሩኹም ንዕብየትኩም ተጠቀሙሎም ንምንታይ ሽዑ ኢኹም ትብርትዑ እያ ሽዑኹም ሓይሊ ኣምላኽ ትርእዩ ሽዑኹም ኢድ ኣምላኽ ትርእዩ ኣብቲ ንስኹም ክትምልስዎ ዘይትኽእሉ እታ ትምልስ ኢድ ብእምነት ኣብ ህይወትኩም ከም ትግለጽ ግበርዋ ጸጋ ኣምላኽ ሽዑኡ እመንዎ ከም ደሳግረኩም ንጎይታ እመንዎ ሽዑኡ ናይ ብሓቂ ብእምነት ክትዓብዩ ክጅምሩ ኢኹም ስለዚ ጳውሎስ ኢሉ በቃ ሽዑየ ዝብርትዕ ኢሉ ስለዚ መጽሓፍ ቅዱስ ንኩሉ መከራኹም ከም ሓጎስ ቁጸርዎ ኢሉና ንምንታይ ምኽንያቱ ኣብቲ ንደኽመሉ ጊዜ ኣብቲ ምላሽ ንስእነሉ ጊዜ ሽዑ ኢና ናይ እግዚአብሔር ምላሽ ናይ እግዚአብሔር ኢድ ናይ እግዚአብሔር ጸጋ ንርኢ ስለዚ ኣብ ህይወትና ዝመጹ መከራ ንጥቀመሎም እምበር ኣይጥቀሙልናን እዮም ንዓብየሎም እምበር ኣይቀብሩናን እዮም ንምንታይ ተተባህለ ኣብቲ ሰዓትቲ ኣብ ጎይታ ብምእማንና ኣብ ጽጉኡ ብምውካልና ናይ እግዚአብሔር ኢድ ናይ እግዚአብሔር ሓይሊ ናይ እግዚአብሔር ከኣልነት ኣብ ህይወትና ክንሪኦም ከነስተማቕሮ ንጅምር ስለዚ ምስትደኽሙ ሽዑኹም ትብርትዑ እሞ ብጊዜ መከራ ደስ ይበልኩም ተሓጎሱ ንምንታይ ኢድ ኣምላኽ ንምርኣይ ተጠቀሙሉ ኣምላኽ ሰማይ ምስ ኩልኹም እዩ ንስኹም ብሩኻት ኢኹም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር ኣቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله يسوع كريستوس ስለ ኃጢአተይ ከም ድተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ يأمن ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ መድሓኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነለኹ መንፈስ ቅዱስ ብሽም ኢየሱስ بأمنت ناوشتي
يقبلك الله آمين أزي أتصلوا دصلهم بتحمل حقوسكم بزب تحت زلوا أدراشنا كونتاكت جورنا يخم سدليكم حجز كن لأخلكم هنا شالوم